ሰላም ሕዋት ከመይ ቀኒሆም ተስፋ ገብር ሰላም ቀኒና ክትብሉኒ እምበኣርከስ ሎም መዓንቲ ከም መቐፀልታ ናይቲ ዝሓለፈ ትምህርትና ብዛዕባ ኣክሽን ቨርብስ ክንዛረብ ኢና ክንዛረብ ጥራሕ ዘይኮና ድማ ገለ ሕቶታት ካብኡ ዝተበገሰ ክንምልስ ኢና ኣብዚ ዳሕረዋይ ክፋል ናይ ኣክሽን ቨርብስ ኣብ ዝሓለፈ ትምህርትና ዘይረኣናዮም እንታይ ይብለና ኣሎ ኣብዚ action verbs can be turned into negative sentence ይብለና ኣሎ እዞም action verbs ንብሎም ከም በዓል play work ካብ ንሪኦም ዘለና sleep sing እዚኣቶም ናብ ኔጋቲቭ ወይ ድማ ናብ ኣሉታዊ ሙሉእ ሓሳባት ክቕየሩ ይኽእሉ እዮም ይብለና ኣሎ እዚ ክኸውን ከሎ ግን እንታይ do not ወይ ድማ does not ተእቲና ቅድሚቶም action verbs እዮም ናብከምኡ ዝቕየሩ negative sentence and need do not or does not before the action verb. When using does not or do not, the action verb does not need s at the end of the word. هجي does not ወይ ድማ do not ተጠቂምና እቲ action verb ዝበሃል s ምውሳኽ ኣየድልየናኒ ኣው እንታይ ደኣ ከም ዘለዎ እዩ ዝኸውን ንሱ ኦልሬዲ ኣብቲ do ወይ ድማ ኣብቲ does ዘሎ ኣብኡ እቲ ክስታይ ምቅያራት ጌርና ኢና ናይቲ ሲንጉላር ዘለዉ ማለት ከም በዓል he she it ዝወስድዎ ኤስ ዝውሰኹ ነበሩ ኣብቲ ኣክሽን ቨርብ ዝበሃሉ ኣብዚ ግን ኣብቲ ዱ ዝነበረና ኢኤስ ወሲኽና ዳዝ ንገብራ let's see some examples about this negative sentence he does not walk to school ሕጂ እዚ እንታይ ብለና ናብ ስኩል ኣይከይድን ይብላ ኣሎ ሂ ስለ ዝኾነ እንታይ ኮይኑ ኣሎ ዳዝ ኮይኑ ኣሎ ማለት እዩ third person singular he እንታይ ወስድ does he does not walk to school he does not live in a house she does not write stories she does not drive to work it does not float on water it does not swim in the ocean ኣብዚ ሕጂ ዳዝ ሽን ሂን ዳዝን ኣብዚ ሓለፈ ክፍሊ ትምህርትና ተማሂርናዮም ነርና ማለት እዩ ኣብቲ it she he እዚኦም ዳዝ ወስድሎ ኖት ድማ ምስኡ ኔጋቲቭ ከውን I you they we ከዓ እዚኣቶም ከንታይ ወስድሎ do not ወስድሎ ማለት እዩ ሕጂ እዚኦም እቶም ክልተ ግሩፕ እዮም እቶም ሓደ ኤስ ዝወስዱ እቶም ሓደ ከዓኒ እንታይ ዝወስዱ ኤስ ዘይውስኾም ዱ ጥራሕ ንወስድ ሕጂ እቲ ምቅያራት ኣብታ ዱ እያ ትኸውን እምበር ኣብቲ ድሕሪ ዝመፅእ ግስታት ወይ ድማ ኣክሽን ቨርብስ ስሊፕ ወርክ ፕሌይ ድሪንክ ዝብል ዘሎ ኣብኡ ይኮንካ እንትቕይር ሕጂ he does not you do not speak ኢልና ዘሎ he does not speak ሳይንብልና እንታይ ደኣ he does not speak already ኣብቲ ዱ ቀይርና ኢና ኤስ ወሲኽና ኣላ ኢና ሓንቲ ኤስ እያ ተድልየና action verbs can be turned into questions or interrogative sentence ይብለና ኣሎ ናብ ሕቶታት እውን ክቕየረልና ክእል እዩ እዚ ከዓ ብዱን ዳዝ ኖትን ጌርካ እዩ does he walk to school ሕጂ እዚኣ ማለት ንሳቶም ሺ ሂ ኤንድ ኢት እዚኣቶም ኩሉ ግዜ ዝፍለዩ ካብቶም ኣይ ዩ ኤንድ ደይ ወይ ድማ ዊ እንተሊና ማለት እዩ ካብዚኦም ዝፍለዩ ኩሉ ግዜ ሕጂ ትገላብጦ ጥራሕኻ ዳዝ ሂ ዎክ ቱ ስኩል ከይዲ ድዩ ዱ ኣይ ዎክ ቱ ስኩል ዱ ዘይ ዎክ ቱ ስኩል ዳዝ ሺ ዎክ ቱ ስኩል ከምዚ እናበልካ እንታይ ትገብሮ ተቐያይሮ ኣብዚ ንህልና ኤግዛምፕልስ ደው ኣቢልኩም ኣብቲ ቪድዮ ክትሪእዎ ትኽእልዎም ዝያዳ ንዓና ዘለና እቲ ፍልልያት ኣብ ሂ ሺ ኤንድ ኢት ዘሎ ዚኦም third person singular ዝኾኑ ኤስ ይውስኹ ማለት እዩ ኣብቲ ቨርብ ናቶም ኣብዚ ሕቶ ወይ ድማ ኔጋቲቭ ሰንተንስ ክኸውን ከሎ ከዓ እቲ ዱ ዝነበረ ኢኤስ ውስኽ ዳዝ ዝኾን ማለት እዩ ሕጂ let's go to our questions we must answer it correctly I hope ተረዲኡኩም ክኸውን ማለት እዩ እዚ ትምህርቲ እዚ ድሓን እቲ ሕቶ ከዓ ንኸይዶ ብዝያዳ መላሊስኩም ደጋጊምኩም ሪኢኹም ክርዳእኩም እዩ እንተሪኢኹሞ ፅቡቅ ጌርኩም ተሰሚዕኹሞ ናብቲ ሕቶተና ንኸይድ ኣለና ሕጂ ዳይሬክሽንስ መምርሒ ብለና is the sentence correct or incorrect ኣብዚ እዛ ሰንተንስ እንታይ እዩ ዝብለና ዘሎ ኮሬክትን ኢንኮሬክትን ኢልና ኢና ክምልስ ማለት እዩ he sings in a band ይብለና ኣሎ ንሱ ኣብ ባንድ ይደርፍ ይብለና ኣሎ he sings ተልየና ሕጂ ዛ ቨርብ ሲንግ ትብል እያ ፅቡቅ ዶላ ኤስ ወሲኻ ኣላ ምሽ ስለዚ ፅቡቅ ኣላ ኢና ንብል ኮሬክት ንብላ ቸክ ንግበራ
ቼክ ጌርና ድማ እንታይ ኮይና እታ ኮሽን ራይት ሂባትና ኮሬክት መሊስናልና ናብታ ካልአይት ሕቶና ስገር he does not sings in a band ኣብዚ እንታይ ብለኩም ነይረ እታ ዳዝ እንተተቀይራ ወይ ድማ ታዱ ወይ ዳዝ እንተልያ እቲ ምቅያራት ኣብኡ ዝግበር እምበር ኣብቲ ካልእ ብድሕሪ ዝመፅእ ቨርብስ ምቅያራት ኣይግበርኒ ስለዚ ኣብዚ ንሪኦ ዘለና ግን ዳዝ ኖት ምስ በለ ሲንግስ ነታ ሲንግ ዝነበረት ማለት እዩ እንታይ ገይርዋ ኣስ ወሲኡ ቀይርዋ ስለ ዘሎ እንታይ ንብላ እዚኣ ኢንኮሬክት እዚኣ ትክክል ኣይኮነትን እንታይ ደኣ ክትኮን ነይርዋ he does not sing in a band ኤስ ዘይብላ ሲንግ ጥራሕ ትኮን ነይርዋ incorrect okay she eat breakfast every morning right correct yeah correct ማለት እዩ eat ይልናሎ breakfast every morning ምክንያቱ no correct ኣይኮነትን sorry ተጋጌ she eat breakfast every morning እና ዘሎ incorrect ምክንያቱ she eats ክትኮን ነይርዋ እታ ኢት ትብል ዘላ ናይ ኣይ they we you ያ ክትወስድ ማለት ኢት ከም ዘላታ 30% ሲንጉላር ተኮይኑ she he it እንተኮይኑ ግን ኤስ ይውሰ ኮይነት ቨርብ አክሽን ቨርብ ስለዚ እዚኣ እንታይ ኢንኮሬክት ያ ቼክ ንግበራ መልስና ራይት መሊስናልና ትቦ right she does not eat breakfast every morning she does not eat breakfast every morning yes correct does ጥራሕ ይገር ዘሎ to eat ዘሎ ብትክክል አምጪው ኣሎ it scares my dog እዚ ከዓ ሓደ ነገር እዩ ንከልበይ የፍርሖ ይብለና ኣሎ ሕጂ it scare ዝነበረት ካብ መጀመርታ scare ዝነበረት እንታይ ወሲኹላ ኣሎ s ወሲኹላ ኣሎ ስለዚ it she he s ከም ዝወስድ ስለንፈልጥ እዚኣ ድማ ትክክል ኣላ correct next question it does not scares my dog ኣብዚ እንታይ ዘለና ተሓዊሱ ኣሎ ማለት እዩ it does not ክሳብ ኣብዚ ትክክል ኣላ scares my dog ምስ በለ ግን ኣብዚ ፈሪሳ ኣላ ታ scares ዘላ scare ጥራሕ ትኮን ነይርዋ እታ s ዘላ ደሊት ክትገብሩ ኣለኩም ትክክል ክትኮን ትኮይና ግን ሕጂ እዛ ሙሉእ ሓሳባት እዛ ሰንተንስ እዚኣ እንታይ ኢንኮሬክት እያ ዘላ I works in a restaurant ብለና ኣሎ ኣብዚ ሬስቶራንት ትሰርሕ ብላ ኣሎ የስ ሕራይ ትሰርሕ ኣለካ ግን ከመይ I works ኢልና ኣሎ ሕጂ I they we you እዚ s ስለዘይወሰኽ ንፈልጦ ጌጋ ኣሎ እዚ ወፅል next question I does not work in a restaurant ናይ ከምኡ ኣይንብልና I does ኣይንብልና I do not ኢና ንብል ስለዚ incorrect ኣላ ወፅል okay next question you lives alone እዚኻ s ወሲኻ ኣላ ናይ you ኣይኮነትን ስለዚ incorrect ያ ዘላ ታሙሉ ሓሳባት እንታይ ክዳ ክትኮን ነይርዋ instead of you lives alone you live alone ክትኮን ነይርዋ ስለዚ incorrect sentence right መሊስና ጽቡቅ መሊስና ማለት እዩ እዚ ኮሬክት ብለና ዘሎ ብቀጠልያ ምልክት ገርና ዘሎ ጽቡቅ ከም ዝመለስና እዩ ዝነግረና ዘሎ እቲ መልሲ ግን ከምዚ አንከል ብርህ ኢላ ዘላ ማለት እዩ ንሳታ ኢንኮሬክት ላ ቢ ንኣብነት ኣብነትና ኤግዛምፕል next question you do not live alone ሕጂ ንመርምራ እዚኣ you ኢልዎ ኣሎ ንፈልጥና you ዳዝ ከም ዘይትወስድ ዱ ወሲዳላ ጽቡቅ ብድሕሪኡ እንታይ ኣሎ not live live ከዓ ከም ዘይትቀየር ንፈልጥና ብድሕሪኡ ዘሎ አክሽን ቨርብስ ድሕሪ ዱን ዳዝን ዘሎ ስለዚ ኣይተቀየረትን እዚኣ ሕጂ ታ መልሲ እንታይ ታ ሰንተንስ it is a correct sentence check ንግበራ yes ትክክል መሊስና next question they build houses ገዛውቲ ይሃንጹ ይብለና ኣሎ they ጽቡቅ build ጽቡቅ houses ጽቡቅ ማለት እዩ they ስለዝኾነ third person plural እንታይ ዝወስድ ከም ዘላተ s ገለ ይወስድኒ ስለዚ correct answer
they do not build this house ሕጂ ኣብዚ እንታይ ብለና ኣሎ ንሳቶም do they do not ጽቡቕ ኣላ ክሳብ ሕጂ builds no builds ክትኣቱ የብላን ኣብዚ s ጠቕላላ ምስ ዘይ ኣይትኸይድን እንድያ ምናልባት ከዓ ሂ ወይ ድማ ሼ እንተትነብር ነይራ ድሕሪ ዳዝ ክትመጽእ ኣይትኽእልና ስለዚ builds እዚ ምቅያራት ኣብዚ ኣክሽን ቨርብስ ኣብዚ ግስታት ዝበሃል ኣብዚ ናይ ተግባር ግስታት ዘሎ ብቕድሙ ዱ ዳዝ እንተልዩ ንሱ ኣይቕየርን ከም ዘለዎ እቲ ፈርስት ቨርብ እዩ ከም ዘለዎ እዩ ዝኸይድ ስለዚ ኢንኮሬክት እዛ ሰንተንስ ምሉእ ሓሳባት ትኽክል የላን ኔክስት ኮሽን ዊ ክሊን ኦፊስ ቢልዲንግስ እዚኣ እንታይ ፖዘቲቭ ሰንተንስ እያ ዘላ ዊ ክሊን ነፅሪ ትብለና ኣላ ሓራይ ፅቡቕ ዊ ክሊን ከም ዝወስድ ኤስ ከም ዘይወስድ ንፈልጦ ኢና ስለዚ ኮሬክት the answer is A. Let's check it and we have answered correct. Next question. We do not clean office buildings. ኣብዚኻ ኔጋቲቭ ሰንተንስ መጽያትና ላ we ገሩ okay we do ጽባሎ we do is ወስድ not clean clean ከዓ ዝኾነ ምቅያራት ኣይረኣና ስለዚ እቲያ full sentence ወይ ድማ ታሙሉ ሓሳባት እንታይ right ያ correct ካብዚ choice ድማ A choose ንገብር next I cooks dinner every night S ወሲኻታ cooks S ንመን ዝምልከቶም ንሂ she it ስለዚ ንኣይ ስለዘይ ትምልከታ ኣብዚ ምልከታ ኣትያላታ S ነታ ሰንተንስ ታይ ገራታ ኣላ incorrect ገራታ ኣላ The last question for today. I do not cook dinner every night. Then I okay first person ንፈልጥና ዝኾነ ከቲ መጀመርታ ዘለቲ ፎርም ናይ verb ከም ዝወስድ action verbs s ገለ ይወስድ ኾነ do ይወስድ ከም ስለ ዝኾነ not cook dinner ta cook ትብል ዘላ action verbs ከንታይ ማለት እንሳ action verb s ኣይተወሰነ ኣይወሰድና ዘላ ስለዚ our sentence is correct. Let's check it if we have answered right. Yes, we got it. Quiz number 1 it is completed and then we are going to continue with the quiz number 2 on the coming lesson. Okay, لما عندي إذا أهلنا ساشعوا بسلام يتنحنا سسناي